ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣቱ። ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ሎማዓንቲ መደበይ ዘልዕሎ ብዓይነቱ ፍልይ ዝበለ ሓሳብ እዩ። ኣብ ናይ ሓዳር ህይወትኩም ከመይ ጌርኩም ማንታ ቆልዑ ክትወልዱ ከም ትኽእሉ ክንርኢ ኢና። እንታይ ዓይነት ሜላ ክትጥቀሙ ከም ዘለኩም፣ ኣየናይ ናይ ጾታዊ ርክብ ናይ ፖዚሽን ዓይነት ክትጥቀሙ ከም ዘለኩም፣ ኣየናይ ናይ ጾታዊ ርክብ ናይ ፖዚሽን ዓይነት እንተተጠቒምኩም እዩ ማንታ ናይ ምውላድ ዕድልኩም ዝውስኽ ዝብሉ ሓሳባት ኣስፍሕ ኣቢልና ክንርኢ ኢና። ምስ ኣመጋግባና እውን ክለዓሉ ዘለዎም ሓሳባት ኣለዉ፣ ንሶም እውን ክንሪኦም ኢና። ማንታ ቆልዑ ምውላድ ንሰብ ሓዳር ደስ ዝብል ዝኾነሉ ግዘ ኣሎ። ናይ ስራሕ ጸቕጢ ሓላፍነት ዝውስኸሉ ኮንዲሽን እውን ኣሎ። ግና እዞም ቆልዑ ኣብ ዝዓብይሉ ግዘ ብዙሓት ሰባት ማንታ ብምውላዶም እንዳመስገኑ ዝነብሩ ሰባት ኣለዉ። ስለ ዝኾነ ማንታ ንክትወልዱ ዝሕግዘኩም ብዙሓት ሜላታት ክንርኢ ኢና። እስካብ ናይ መደበይ ፍጻመ ሓቢርኩም ንጸንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ማንታ ንምውላድ ዝጠቅም ካብ ስድራና ዝሓልፍ እዩ። ቅድሚ ሕዚ ስድራኹም ማንታ ይወልዱ እንተነይሮም ማንታ ናይ ምውላድ ዕድልኩም ዝሰፍሐ እዩ ዝኸውን። መበል ካልኣይ ንሪኦ ማንታ ንክትወልዱ ዝጠቕመኩም ድማ ፊዚካል ኣፒሪያንስ እዩ። ነዋሕትን ረጎድትን ዝኾና ደቂ ኣንስትዮ ማንታ ናይ ምውላድ ዕድለን ካብ ቀጠንትን ሓፀርትን ዝኾና ደቂ ኣንስትዮ ስፍሕ ዝበለ እዩ። እዞም ክልተ ሓሳባት ናቹራሊ ዝመፁ ማንታ ዝውለደሎም ኮንዲሽናት እዮም። ኮይኑ ግና ንስኹም ከም ምርጫኹም ማንታ ንክትወልዱ እንተደሊኹም እቲ ቀዳማይ ክትገብርዎ ዘለኩም ጸባን ናይ ጸባ ውፅኢትን ኣብዚሕኩም ክትጥቀሙ ኣለኩም። እዚ ድማ ማንታ ናይ ምውላድ ዕድልኩም ብሓሙሽተ ዕፅፊ የወስኾ እዩ። ኣብ መበል ካልኣይ ንሪኦ ማንታ ንምውላድ ዝጠቕመኩም ሜላ ድማ በርዝ ኮንትሮል ወይ ድማ ጥንሲ መከላኸሊ መድሓኒት ድሕሪ ምጥቃምክን ደው ኣብላ። ኣብዚ ግዘ ሰውነትክን ነዚ ናይ ጥንሲ መከላኸሊ ሜካኒዝም ስለ ዝቕይሮ ኣብ ሰውነትክን ልዑል በዝሒ ናይ ሆርሞን ፍሌክስ ንኽፍጠር ስለ ዝገብር ማንታ ናይ ምውላድ ዕድልክን የውስኾ እዩ። ኣብ መበል ሳልሳይ ንሪኦ ማንታ ንምውላድ ዝጠቕመኩም ድማ ሓንቲ ጓል ኣንስተይቲ ጡብ ኣብ ተጥብበሉ ግዘ ጾታዊ ርክብ ፈጺማ ጥንሲ እንተሒዛ ማንታ ናይ ምውላድ ዕድላ ብጣዕሚ ይሰፍሕ እዩ። ስለ ዝኾነ ኣብ ተጥብባሉ ግዘ ጾታዊ ርክብ ተፈጺማ እንተኾይንክን ኣብዚ ግዘ ድማ ጥንሲ ትሕዛ እንተኾይንክን ናይቲ ጥንሲ ማንታ ናይ ምዃን ዕድሉ ዝሰፍሐ እዩ። ኣብ መበል ራብዓይ ንሪኦ ማንታ ናይ ምውላድ ዕድልክን ዘወስኾ ድማ ናቹራሊ ክኸውን ይኽእል፣ ብመድሓኒት እውን ክኸውን ይኽእል። ናይ ዚንክ ውፅኢታት ኣብዚሕኽን ትጥቀማ እንተኾይንክን እዩ። ብዚንክ ሪች ዝኾኑ ምግብታት ኣብዚሕኽን ትበልዓ እንተኾይንክን ንኣብነት ድማ እንቋቑሖ እዩ። እንቋቑሖ ፈርቲሊቲኽን ዘወስኾ፣ ጥንሲ ክትሕዛ እንተለኽን ማንታ ናይ ምዃን ዕድሉ ብዕፅፊ ዘወስኾ ዓይነት ምግቢ እዩ። ስለዝኾነ ማንታ ክትወልዳ ድሌት እንተሃልዩክን ብዚንክ ሪች ዝኾኑ ምግብታት ኣብዚሕኽን ክትበልዓ ኣለክን። ኣብ መበል ሓምሻይ ንሪኦ ማንታ ንክትወልዳ ክጠቕመክን ዝኽእል ድማ ኣብ መንጎ ክልተ ጥንሲ ዘለክን ኣፈላላይ እዩ። ቀዳማይ ቆልዓ ወሊድክን ካልኣይ ቆልዓ ንምውላድ ነዊሕ ግዘ ኣብ ትጸንሓሉ ግዘ ማንታ ናይ ምውላድ ዕድልክን ብዕፅፊ የወስኾ እዩ። ዝኾነ ኣብ መንጎ ክልተ ጥንሲ ዘሎ ኣፈላላይ እውን ማንታ ናይ ምውላድ ዕድልክን የወስኾ እዩ። ቀጺልና ንሪኦ ድማ ማንታ ንምውላድ ዝጠቕሙ ናይ ጾታዊ ርክብ ናይ ፖዚሽን ዓይነታት ክንርኢ ኢና። ነዞም ናይ ጾታዊ ርክብ ናይ ፖዚሽን ዓይነታት ኣብ ትጥቀሙሉ ግዘ ማንታ ናይ ምውላድ ዕድልክን ንኽውስኽ ይጠቅም እዩ። ብፍላይ እቲ ቀዳማይ ንሪኦ ዶጊ ስታይል ንብሎ ናይ ጾታዊ ርክብ ናይ ፖዚሽን ዓይነት እዩ። ብዛዕባ ዘለዎ ጥቕሚ ብብዙሓት ዶክተራትን ብብዙሓት ሰባትን ክንገረሉ እንተሎ ሰሚዕኹም ክትኮኑ ትኽእሉ ኢኹም። በዚ ናይ ጾታዊ ርክብ ናይ ፖዚሽን ዓይነት ጾታዊ ርክብ ኣብ ትፍጽሙሉ ግዘ ስፐርም ናይቲ ወዲ ናብ ማህፀንክን ብደንቢ ብበዝሒ ንኽኣቱ ኣርሕቕ ኣቢሉ ንኽኣቱ እውን ዝጠቅም እዩ። እዚ ስፐርም ብበዝሒ ነቲ እንቋቑሖ ንምስባር ናብ ማህፀንክን ናይ ምእታው ዕድሉ ስለ ዝሰፍሕ ነቲ እንቋቑሖ ኣብ ክልተ ንኽመቕሎ ማንታ ንኽውለድን ናይ ምግባር ዕድሉ ብጣዕሚ ልዑል እዩ። ስለ ዝኾነ በዚ ናይ ጾታዊ ርክብ ናይ ፖዚሽን ዓይነት ጾታዊ ርክብ እንተፈጺምኩም ማንታ ናይ ምውላድ ዕድልኩም እውን ዝሰፍሐ እዩ ዝኸውን። ስለ ዝኾነ ክነጠቓልሎ እንተለና ቆልዓ ማንታ ይኹን ሓደ ቆልዓ ዝህበና ፈጣሪ እዩ ኢሉ ይኣምን። ሳይንስ ድማ ካብዚ ጎና ጎኒ ማንታ ክትወልዱ እንተደሊኹም ነዞም እስካብ ሕዚ ዝሕብረልኩም ዝጸናሕኹ ንኽትፍጽሙ ይሕብር። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ስድራ ንኽትኮኑን ክተተባብዑናን ብኽብሪ ንሓትት። ሓሳብ ርእይቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።